ዝተዓፀወ ኣፍደገ ውሽጣዊ ቅልውላው ኤርትራ ዕንቅፋት ሰላም ቀርና ኣፍሪካ ዝኾነሉ ሚስጥር ናይዚ ዞባ ህርመት ልብዶ ዋላስ ሓጹር ዓጋም ኣብ ሕምብርቲ ቀርና ኣፍሪካ ኣብ ገማገም ቀይሕ ባህሪ ሓንቲ ሃገር ኣላ ንብዙሓት ንሳ ዝተዓፀወት ሳንዱቕ ምሽጥራ ዘይርአ ድፋዕያ ኤርትራ ንገሊኦም ንሳ ተምሳሌት ጽንዓትን ላዕላውነትን እያ ንኻልኦት ድማ ቀንዲ ፍልፍል ዘይምርጋዕ እዚ ዞባ ማእኸል ቅልውላው ሰብኣዊ መሰላትን ብድሌት ሓደ ሰብ ጥራሕ እትመርሕ ሃገር حقኛ ዛንታ ኤርትራ ኣየኑ እዩ ሎሚ ድሕሪ ፕሮፓጋንዳ ካብ መድረኽ ፖለቲካ ተኸዊሉ ዘይተነገረ ሓቅታት ኤርትራ ክንምርምር ኢና እቲ ሕቶ ኣብ ቀርና ኣፍሪካ ውሑስ ሰላም ንክመጽእ እንተተደልዩ ቁልፉ ኣብ ኣስመራ ድዩ ዋላስ ስርዓት ፖለቲካ ኤርትራ ሰላመት ዞባ ንዘላለም ዝዓፀው ቁልፊ እዚ ታሪኽ ብዛዕባ ሓንቲ ሃገር ጥራሕ ኣይኮነን ብዛዕባ ስደት ኩናትን ብድሌት ሓደ ውልቀ መላኺ ብዛዕባ ዝሕመስ መላእ ዞባ ዝነግር ታሪኽ እዩ ካብ ተቓላሳይ ክሳብ ውልቀ መላኽነት ታሪኽ ኢሳያስ ኣፈወርቂ ምስ ታሪኽ ዘመናዊት ኤርትራ ዝተኣሳሰር እዩ ኣስመራ ኣባሻወል ተባሂሉ ኣብ ዝጽዋዕ ከባቢ በ1946 ዝተወልደ ኢሳያስ ዕድመ ንእስነቱ ኤርትራ ምስ ኢትዮጵያ ዝነበራ ስርዓት ፌደሬሽን ድሕሪ ምፍራሱን ሙሉእ ብምሉእ ኣብ ዝተጠቕለለትሉ እዋን ዝሓለፈ እዩ እዚ ኣጋጣሚ ብሄራውያን ወለዶ እቲ ዘበን ዝፈጠረ ዓብዪ ናይ ታሪኽ እዋን እዩ ኣብ ዩኒቨርሲቲ ኣዲስ ኣበባ ትምህርቲ ምህንድስና ድሕሪ ሓደ ዓመት ብምቁራጽ ኣብ 1966 ናብ ሱዳን ብምቕናዕ ግንባር ናጽነት ኤርትራ ወይ ጀብሃ ተጸምቢሩ ኣብ 1967 ኢሳያስ ንፖለቲካውን ወተሃደራውን ስልጠና ናብ ቻይና ተላኢኹ ኣብኡ ፍልስፍና ቁፅጽር ፖለቲካን ኣመራርሓን ተማሂሩ ገለ ተንተንቲ ከም ዝብልዎ ድማ ኣብ ጻንሒት ቻይና ዝሓመቐ ተግባራት ብምሉእ ተማሂሩ ይብሉ እዚ ማለት ዝተፈለየ ተሓሳስባ ምጥፋእ ስልጣን ኣብ ሓደ ኢድ ምጥቕላልን ተናሕናሕቲ ብሓይሊ ምጽራግን እዩ ናብ ሜላ ቃልሲ እንትምለስ ጀብሃ ብውሽጣዊ ክፍል ተሓሚሱ ረኺብዎ ንስውን ናይ ባዕሉን እሽተይ ጉጅለ ብምምራሕ ቀስ እናበለ ተናሕናሕቲ እናወገደ ግንባር ሓርነት ህዝቢ ኤርትራ ሻዕብያ ክቆጻጸር ጀሚሩ ከም መንካዕ ዝኣምሰሉ ዝተፈላለየ ሓሳብ የንቀሳቐሱ ዝነበሩ ናይ ውሽጢ ጉጅለታት ብጀምላ መርሸንትን ግፍዒ ጭቆናን ካብ ሜላ ቃልሲ ክውገዱ ገይሩ ኣብ 1991 ሻዕብያ ኣስመራ ትቆጻጸር ኢሳያስ ኣፈወርቂ ካብ መሪሕነት ቃልሲ ናብ መሪሕነት ሃገር ተሰጋጊሩ ብሰንሰለት ዝተኣሰረት ሃገር ኣገዛዝ ኢሳያስ ብተሓሳስባ ጸላእቲ ከዊቦምና ዝደረኽ እዩ እዚ ተሓሳስባ ብፍላይ ካብ 1998 ክሳብ 2000 ምስ ኢትዮጵያ ኣብ ዝተኻየደ ኩናት ስዒቡ ምህዳር ፖለቲካ ሙሉእ ብምሉእ ንምዕጻውን ዲሞክራሲ ንዘይተወሰነ ግዜ ንምንዋሕ ከም ምኽንያት ኮይኑ ኣገልጊሉ እዩ ናይዚ ስርዓት ቀንዲ መሳርሒ ማሕበራዊ ቁፅጽር ንዘይተወሰነ ግዜ ዝተኣወጀ ሃገራዊ ግልጋሎት እዩ ኣብዚ ስርዓት ዜግነት ጉዳይ መሰል ምዃኑ ተሪፉ ግዴታ ናይ ምፍጻም ጉዳይ ኮይኑ ኤርትራዊ ምዃን ማለት ወታደር ወይ ተሰላፊ ሃገራዊ ግልጋሎት ማለት ኮይኑ ብሚልዮን ዝቑጸሩ መናእሰይ ዋርሳይ ይካሎ ኣብ ዝበሃል ትካላዊ ዝኾነ ስርዓት ዘለዓለማዊ ባርነት ተኣሲሮም ውጽኢት እዚ ስርዓት ሓደ ደው ዘይብል ቅልውላው ስደተኛታት እዚ ጭቆና ዜጋታት ካብ ሃገሮም ክንቀሉ ዘገደደ እዩ እዚ ድማ ኣብ ዓለምና ካብ ዘለዉ ዘይቋረጹ ቅልውላው ስደተኛታት ሓደ ፈጢሩ ንዓመታት ባሽሓት ዝቑጸሩ ኤርትራውያን ናብ ኢትዮጵያ እንትውሕዙ ጸኒሖም እዮም ንነዊሕ እዋን መጸግዒቶም ዝነበረት ሱዳን ሕዚ ብሰንኪ ኩናት ዝበለጸ ሓደገኛ ኮይና ኣላ ኣብ ኣውሮፓ ኤርትራውያን ስደተኛታት ቁጽሮም ዝለዓለ እንትኾን ጉዕዞኦም ቀታሊ ብዝኾነ መስመር ባሕሪ ሜዲተራንያን ህይወቶም ይሓልፍ ካልኣይ ምፍልፋል ስውር ኢኮኖሚ እዚ ማለት ማዕበል ስደት ዘይሕጋዊ ዝውውር ደቂ ሰባት ክጋደድ ገይሩ እዩ እዚ ዘደንጹ ሓቂ ኣብዚ ዘይሕጋዊ ንግዲ ኣካላት ማሕበር መንግስቲ ኤርትራ ኢዶም ከም ዘሎ ይዝንገር ስቓይ ሰባት ውልቀ መላኺ ስርዓት ዘቐጽል ምንጭ እቶት ገይርዎ እዩ ሳልሳይ ግብሪ ዲያስፖራ ኣብ ወጻኢ ዝነብር ዲያስፖራ መሰል ዜግነቱን ዋንነት ንብረትን ምሕላው ክብል ካብ ሃገሩ ንዘባረሮ ስርዓት ናይ ግዴታ ግብሪ ክኸፍል ገዲድዎ እዚ ጭቆና ስደት ዝወለደሉ በቲ ስደት ድማ መሊሱ ጭቆና ዘጠናኸረሉ ክፉእ ዕንክሊል እዩ ኣገዛዝ ኢሳያስ ጸላእቱ ጥራሕ ኣይኮነን ዘጥፍእ መሓዝቱን መቓልስቱን እውን እዩ ጉዳይ ጉጅለ 15 ኣብ 2001 ሰላማዊትን ዲሞክራሲያዊትን ኤርትራን ክትፍጠር ብዕሊ ዝሓተቱ 15 ፍሉጣት ሚኒስትራትን መቓልስቲ ብጾቱን ብጅምላ ተኣሲሮም ንልዕሊ 24 ዓመታት ኣበይ ከም ዘለዉ ኣይፍለጥን ጉዳይ ጀነራል ስብሓት ኢፍሬም ካብ ስልጣን ተኣልዩ ናብ ካልእ ቦታ ድሕሪ ምዝውዋሩ ፈተነ ቅትለት ተገይሩሉ ምንባሩን ሕዚ ኣብ ዘይተኣወጀ ማእሰርቲ ከም ዝርከብ እዩ ዝግለጽ ጭቆና መራሕቲ ሃይማኖት ከም ምስክራት ይሖዋ መራሕቲ እስልምናን ኦርቶዶክስ ቤተ ክርስቲያን ኤርትራን ሳልሳይ ፓትርያርክ ዝነበሩ አቡነ አንጦኒዮስ ከይተረፈ ብማእሰርቲ ጭቆናን እገዳን ማሲኖም ህይወቶም ሓሊፉ እዩ ማእኸለቲ ቅልውላውን ብሕታዊ መፍትሕን ውሽጣዊ ጭቆና ኤርትራ ናብ መዕነዋይ ፖሊሲ ወጻኢ ተተርጉሙ እዩ እቲ ስርዓት ህልውንኡ ንምሕላው ኣብዚ ዞባ ዘይምርግጋዕ ይከፋፍል
ኣብ መወዳእታ እዚ ትሕዝቶ ናብ ሓደ መደምደምታ ይወስደና ኣብ ቀርኒ ኣፍሪካ ውሑስ ሰላም ክመጽእ እንተተደልዩ ኣብ ኤርትራ ዲሞክራሲያዊ ለውጢ ክመጽእ ቅድመ ሁነት እዩ ፖለቲካዊ ስርዓት ኤርትራ ከይተደፋእኻ ሰላማዊ ዞባ ምሕሳብ ዋና ማእኸል ቅልውላው እዚ ዞባ ዘይምፍላጥ እዩ ሓላፍነት ዝለውጢ ብሓይልታት ወጻኢ ጥራሕ ክፍጸም ኣይከኣልን እዚ ቃልሲ መወዳእቱ ብኤርትራውያን ክኸውን ኣለዎ